እንታይ ትመኽሩኒ? ካብ ሃይማኖተይን ካብ ባህለይን ወፃኢ ዝኾነ ወዲ ኣፍቂረ። ቀዳምነት ሰላም ናይ እግዚኣብሔር ንዓኹም ይኹን ፍትዋት ኣሕዋተይ። ብምቕጻል ክልተ ይበልጽ ካብ ሓደ ብዝብል እየ ታሪኸይ ናባኹም ከብሎ መሪጸ ዘለኹ እሞ ምኽሪ ክትህቡኒ ብትሕትና ይሓትት። ንትገብሩለይ ሓገዝ ብቐዳምነት የመስግን። ሓቀኛ ስመይ ንግዚኡ ይተዓቀበለይ፣ ናይ ብርዒ ስመይ ግና ራህዋ ይበሃል። ደረጃ ዕድመይ ጓል 25 እየ። መልክዐይ ከደረይቲ ሕብሪ ዝውንን ክኸውን ከለኹ ነዋሕ ቀጣን እየ። ኤርትራዊት እየ። ካብ ኤርትራ ኸኣ ከም ሰበይ ስደት ኢለ ኣብ 2012 እየ ወፅየ። ሕጂ ዝነብረሉ ዘለኹ ኸኣ ኣብ ኣውሮጳ ሃገር ጀርመን እዩ። ኣብዛ ዓዲ ኸኣ ኣስታት 9 ዓመት ገይረ ኣለኹ። ሕጂ ግን ናብቲ ቀንዲ ጉዳይ ክኣቱ። ኣብ ኤርትራ ከለኹ ሓደ ሰሎሞን ዝተባህለ ወዲ ክላሰይ ዝነበረ ኣዝየ ዘፍቅሮን ዘፍቅረንን ወዲ ኣዳም ነይሩኒ። ፍቑራት ኮይና እውን ኣስታት 3 ዓመት ጸኒሕና ኢና። ድሕሪ ግዜ ከምዚ ዝብለኩም ግን ኣነ ንስደት ኢለ ምስ ኣምራሕኩ ንሱ ኸኣ ኣብ ኤርትራ ስለ ዝተረፈ ርክብና ብምኽንያት ስደት ዝኣክል ካብ ብኣካል ናብ ቴሌፎን ተቐይሩ። እቲ ምዉቕ ፍቕርና ግን ፍጹም ክሳብ ዝቐረባ ኣይዝሓለን ነይሩ። ኣብዛ ዓዲ ድሕሪ 2 ዓመት ምስ ገበርኩ ኣነ ብቐጥታ ውፃእ ንሱዳን ኢለዮ። ሰሎሞን እውን ቃሉ ዕረኸይ ተምሉቕ ምስ ነብሱ ቃል ኣትዩ ሕራይ ጸገም የለን ራህዋ ይብለኒ ነይሩ። ሎሚ ኸ ክብሎ ከለኹ ሰብ ስኢነ መንገዲ መውፅእ ሕማቕ እዩ ዘሎ እናበለ ከይወፀ ጸኒሑ ክሳብ ሕጂ እውን ኣሎ። እንድሕር ሕርቕ ኢለ ተዛሪበዮ ኸኣ እንታይ የጉዲለልኪ? ፍቕርና መስመር ከሎስ እንታይ እቲ ጸገም ራህዋ? በጃኺ እናበለ ካብ ሕርቃንያ ዝሕልብ ብለኒ። ብኸምዚ ጥራይ 7 ዓመት ጸኒሕና። ሎሚ ኸኣ ዝገደደ መንገዲ ኮይኑ ኣብዚ ዘለኹ ቦታ ኸኣ ሓበሻ የለውን። ኣብ ገጠር እየ ዝነብር። ኣብ ስራሕና ኣለ ሓደ ወዲ ብስራሕ ይኹን ብስነ ስርዓቱ ብጣዕሚ ዝድነቕ ሰብ እዩ። እዚ ሰብ እዚ ታሪክ ህይወተይ ምስ ኣዕለልክዎ ድሕሪ ሓደ ወርሒ ዝኸውን ንፍቕሪ ሓቲትኒ። እቲ ሕቶኡ ኸኣ ኣነ ምሳኺ ክነብር እየ ዝደሊ፣ በጃኺ ተረድእኒ። ኣነ ካብ ዘፍቅረኪ ጥራይ ዓመት ቀሪቡ ኣሎ፣ ግን ኣይደፍረኪ ኣይነበርኩን። ማለት ከምዚ ኢልኪ ታሪክ ህይወትኪ ምስ ኣዕለልክኒ እየ ደፊረ ክዛረበኪ ክኢለ ኢልኒ። ፈለማ ከምኡ ምስ በለኒ ሰንቢደ እየ። እዚ ኩሉ ኣዕሊለዮ፣ እቲ ዘለኒ ፍቕርስ ከምኡ ይብለኒ ኢለ። ኣነ ኸኣ ምስ ሰልየ ዘለኒ ፍቕሪ ካብ ግዜ ናብ ግዜ ከም ትክኽበኒ ጀመረ። ስለምንታይስ ተስፋ ቆሪጸ። ኣብ ዓዲ ድዩ ዓርኩ ሒዙ እንታይ እዩ ዘየውፅኦ ምኽንያት ክፈልጥ ኣይከኣልኩን። ሕስብ ተበልክዎ እውን ከም ዘይሰልጠኒ ኮይኑ ተሰሚዑኒ። እዚ ወዲ ኸኣ ኣስታት 3 ወርሒ ኮይኑ ይልምነኒ ኣሎ፣ ክሳብ ሕጂ ማለት እዩ። ኮይኑ ግን ኣነ ነዚ ወዲ ኣይጸላእክዎን። ጻዕራም ናይ ስራሕ ሰብ እዩ፣ ክብረት ዘለዎ እዩ። ክሳብ ሕጂ ኣፍቃሪት ኣይነበረቶን። ግን ንዓይ ዘስግኣኒ ዘሎ ኣብ ሃይማኖትና ከመይ እዩ? ግድን ከም ናትካ ሃይማኖት ዘለዎ ዲኻ ቃል ኪዳን ተኣስር? ወላ ካልእ ሃይማኖት ዝውን እንተኮይኑ እውን ጸገም የብሉን እዩ። ኣብ ባህልና ኸ ከመይ እዩ? ክርስትያን ምስ ሙስሊም ክምርዖ የፍቅድ ድዩ? እቲ ቀንዲ ኣገዳስን ግን ሃይማኖት እዩ። ስለዚ ነዚ ኩሉ ጸቒጥኩም ክትመኽሩኒ ይላቦ። እቲ ሰብ መን እዩ ቁሩብ ከላልየኩም። ሓቀኛ ስሙ ይተዓቀበለይ፣ ናይ ብርዒ ስሙ ግን ሓሰን ይበሃል። ዜግነት ሶርያዊ እዩ፣ ሃይማኖቱ ሙስሊም፣ ወዲ 28 ዓመት እዩ። ኣነ ኸኣ ክርስትያን ኦርቶዶክስ እየ። ሕጂ ግና ኣነ ነዚ ሰብ እዚ ከም ዘፍቅሮ ገይሩ እዩ ለጊብኒ። ኣነ እውን ፍቕሪ ይሕዘኒ ኣሎ። ግና ኸኣ በዘን ክልተ ዝበልኩም ተጠራጢረ ይነብር ኣለኹ። ስለዚ ኣሕዋተይ በጃኹም ንዓይ ይጠቅም እዩ ትብልዎ ተለኩም ኣብቲ ታሕቲ ጸሓፍለይ እሞ ካብ ናይ ኩልኹም ጸሚቆ ይጠቅም እየ ዝበልክዎ ክወስድ። ስለቲ ትህቡኒ ምኽሪ ካብ ልቢ የመስግን። የቐንየለይ። ካብ ሓፍትኹም ራህዋ፣ ሃገረ ጀርመን።